እዚ ወርሒ እዚ ብምስጋናን ኣምልኾን ንቕጽለሉ ወርሒ እዩ። እዚ ወርሒ እዚ ናይ ምንታይ እዩ? ናይ ምስጋናን ኣምልኾን ወርሒ እዩ። ብኻልእ ኣዘራርባ፣ እዚ ወርሒ እዚ ኣብ ሓደ ነገር ክትዕወቱ ኣለኩም። ኣብ ምስጋናን ኣብ ኣምልኾን ክትዕወቱ ኣለኩም። ማለት፣ ከምኡ ጌርኩም ኣመስጊንኩምሉ ብዘይትፈልጡ መንገዲ ንጋድ ንምምስጋን ርእስኩም ከተዳልዉ ኣለኩም። ምኽንያቱ ናይ እግዚኣብሔር መንፈስ እዚ ወርሒ እዚ ኣብ ቅድሜና ንዘሎ ማንም ዓይነት ነገራት ብምስጋናን ኣምልኾን ክቐጽለና ደልዩ። ክብሪ ንኣምላኽና ይኹን፣ ኣሜን። ሎማዓንቲ ስለ ምስጋናን ኣምልኾን ገለ ነገር ክብለኩም እየ። ኣብ ህይወት፣ ኣብ ናይ ክርስትና ጉዕዞ፣ ካብቶም ኣዝዮም ብቐዳማይ ደረጃ ኣብ ናይ ዓወት ስፍራ ዘለዉ መን እዮም እንድሕር ኢልኩምኒ፣ ምምላኽን ምምስጋንን ዝኽእሉ ሰባት እዮም። ስምዑኒ፣ እንተ ደኣ ኣምልኾን ምስጋናን ዘይተላሚድካ፣ ከም ፍቓድ ኣምላኽ ክትነብር ኣይትኽእልን ኢኻ። I wish ካብቲ ንኣምላኽ እንዳበኸኹም ትቐርብዎ፣ እንዳለመንኩም ትቐርብዎ፣ እንዳምለኽኩም እንተ ትቐርብዎ ነይርኩም፣ እንታይ ከም ዝፍጸም ኣብ ህይወትኩም ምረኣኹም። ንሰማይ ዘንቀሳቕስ ምስጢር፣ መፍትሕ፣ ኪ ኣምልኾ እዩ። ኣሜን፣ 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 ኣሜን። ንምኽሪ ናይ ጸላኢ እንዳገጸ ንቕድሚት ዘሕልፈካ ምስጋና እዩ። ኣብ ምስጋናን ኣምልኾን መለኮታዊ ዝኾነ ኣሰራርሓ ናይ እግዚኣብሔር ተቐሚጡ እዩ። That's why ኣምልኾን ምስጋናን ድኽእል ክርስትያን ብቐሊሉ ኣይትረኽቦን ኢኻ። ኣምልኾን ምስጋናን ድኽእል ክርስትያን ኣብ በረኽቲ እዩ ድመላለስ። የሱስ ንዘለኣለም ጎይታ እዩ። ገለ ገለ ዓወታት ኣብ ህይወትኩም ዘይትርእይዎም ዘለኹም ምስጋናን ኣምልኾን ስለ ዘውሓድኩም። ስምዑኒ፣ ስምዑኒ። እንተ ደኣ ኣብ ህይወትኩም ኣምልኾን ምስጋናን ክውሕድ ጀሚሩ፣ ብኡ መጠን ከኣ በረኸትን ኢድ ኣምላኽን ክትውሕድ ክትጅምር እያ። ምኽንያቱ ምኽሪ ኣምላኽ ኣብ ህይወትኩም ብሓይሊ ሙቭ ደግብሮ ኣምልኾ እዩ። እግዚኣብሔር ኣብቲ ዝምለኸሉ ስፍራ ይርከብ። ኣያ፣ ሰሚዕኩም እንታይ ኢለኩም? ጋድ እንዳጸሓፍኩም ኪዱ። ጋድ ኩሉ ግዜ ብዘይ ጥራዝ፣ ብዘይ ባይብል ኣይትምጹ እየ ዝብለኩም ናብ ቤተ ክርስቲያን። ያ፣ ኣይትምጹ። ይሲ ጋድ ኣብቲ ወርሺፕ ዝግበረሉ ስፍራ ኣብኡ ሓድሽ ነገር ይገብር። By the way፣ ክብሪ ኣምላኽ ዝበዝሖ ህይወት ኣምልኾ ዝበዝሖ ህይወት እዩ። The more you worship him, the more ንሱ ድማ ብናቱ ግሎሪ ፊል ክገብረካ ይጅምር። ብናቱ ግሎሪ ክመልአካ ይጅምር። ኣብ ብሉይ ኪዳን ከምኡ ኢሉ ኣሎ፣ እቶም ካህናት ኢሉ ከምልኹን ክዝምሩን ምጀመሩ፣ እቲ ቤት ብደበና ተመልአ። ደበና ማለት ናይ እግዚኣብሔር ግሎሪ ማለት እዩ። ብኻልእ ኣዘራርባ፣ ውሽጥኻ ብግሎሪ ክምላእ እንድሕር ኮይኑ፣ ኣምልኾ ክበዝሕ ኣለዎ። ሃሌሉያ። ኣጋንንቲ ዝወድቁሉ ስፍራ ናይ ኣምልኾ መኣዛ ዘለዎ ቦታ እዩ። ላይፍካ ብወርሺፕን ፕሬዝን ዝመልአ እንድሕር ኮይኑ፣ ዲመንስ ይወድቁ ቅድሜኻ። ዲመንስ ኣብ ናብራኻ ይወድቁ። ስታንድ ክገብሩ ይክእሉን እዮም። ዋይ? ምኽንያቱ ኣብቲ ወርሺፕ ዘለዎ ስፍራ፣ ኣብቲ ፕሬዝ ዘለዎ ስፍራ፣ ኣብኡ ናይ እግዚኣብሔር ግሎሪ ማኒፈስት ይገብር። ባይ ዘ ወይ፣ ህይወትና ክብሪ እግዚኣብሔር ክበዝሐሉ ዝገብር ኣምልኾን ምስጋናን እዩ። ሃሎ፣ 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 ማለት ምሳይ? One day I remember፣ ኣብ ክሽነ ኮይነ ንጋድ ወርሺፕ ይገብር ነይረ። ሳደንሊ ኣብ ክሽነ ወርሺፕ እንዳገበርኩ ከለኹ፣ እቲ ግሎሪ ካብ ውሽጠይ ወፂኡ፣ ነቲ ዝነበርክዎ ገዛ ተቖፃፂሩ ናብ ሳሎን ከይዱ። The moment እቲ ግሎሪ ናብ ሳሎን ምስ ኣተወ፣ ኣብ ሳሎን ዝነበረ ሰብ ካብ ኣጋንንቲ ደሊቨር ኮይኑ። ራዕ ኢላ ናብ መሬት ወዲቓ። No one ዝተንከፋ ሰብ የለን። ግን ኣብዚ ሓደ ደምልኽ ሰብ ኣሎ። ኣምልኾ ዘለዎ ግን እንታይ ኣሎ ኢለኩም? ኢድ እግዚኣብሔር ኣሎ። ነቲ ጎንኻ ዘሎ ካብ ሎሚ በሎ። ኣነ ከምልኽ እየ በሎ። ኢድ ኣምላኽ ድማ ንምኽሪ ጸላኢ ራዕ ከተብሎ እያ በሎ። ሻካማንታላባያ። ሓይሊ ኣምልኾን ምስጋናን ኣብ ህይወት ክርስትና ኣለኹም ኣብዚ ምሳይ? ሓይሊ ኣምልኾን ምስጋናን ኣብ ህይወት ክርስትና። ማቴዎስ 21 ጥቕሲ 16። ሌኮሳ ፕራንታላቪያስ። Praise the Lord. የሱስ ጎይታ እዩ። ነቲ ጎንኻ ዘሎ ብጎይታ ሕጉስ ኢኻ በሎ። ባይ ዘ ወይ፣ ኣብ ቀረባ ግዜ ሓደ ነገር ክንጅምር ኢና። ንመንእሰያት ብስራት ኣለኹም? መንእሰያት፣ ንመንእሰያት ሓደ ብስራት ኣለኒ። ኣብ ቀረባ ግዜ ኣብ ሰሙን ሓደ ግዜ፣ ኩሉ ግዜ ዓርቢ ዓርቢ ናይ መንእሰያት ጥራሕ ፕሮግራም ክንጅምር ኢና። መንእሰያት ኣይተጣቐሙን። የሱስ ንዘለኣለም ጎይታ እዩ። ስለዚ ካብ ሕጂ ጀሚርኩም መንእሰያት ተዳለዉ። ዓርቢ ሓንሳብ ኢና ንራኸብ። ኣሜን። ናይ ወርሺፕ፣ ናይ ቲቺንግ፣ ክብሪ ንኣምላኽና ይኹን፣ ናይ ስልጠና ግዜ ክህልወና እዩ። ኣሜን። ናይ ኣምልኾ፣ ናይ ጸሎት፣ እንደገና ኸዓ ዘገርም ናይ ሕብረት ግዜ ክህልወና እዩ። ስለዚ ቲኔጀርን መንእሰያትን ብሓንሳብ ሓቢርና ዘገርም ምንቅስቓሳት ክንገብር ኢና ቅድሜና ዘሎ ግዜ። ክብሪ ንኣምላኽና ይኹን። ማቴዎስ 21 ጥቕሲ 16። እዚኣቶም ዝብልዎስ ትሰምዖ ዶ ኣሎኻ? በልዎ። የሱስ ከኣ እወ፣ ካብ ኣፍ ቆልዑ ህፃናትን ምስጋና ኣዳለኻ ዝብልሲ እኳ ዶ ኣየንበብኩምን? በሎም። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኣብ ኣፍ ቆልዑ እንታይ ኣዳለኻ እንዶ በሎም? እስከ ምስጋና በሉ። ካብ ኣፍ ቆልዑን ህፃናትን ምስጋና ኣዳለኻ ዝብልሲ እኳ ዶ ኣየንበብኩምን? በሎም። እዛ ጽሕፍቲ እዚኣ ጎይታ ካብ ብሉይ ኪዳን ይኮን ገይሩ ወሲድዋ። ኣብ ብሉይ ኪዳን እዛ ጽሕፍቲ እዚኣ፣ እታ ምስጋና ኣብ ኣፍ ቆልዑ ትብል ዘላ፣ እንታይ ብድብል ቃል እያ ትኸውን ዘላ? መዝሙር ዳዊት ምዕራፍ 8 ጥቕሲ 2 ርእይዎ። ምእንቲ ተቓወምትኻ ነቲ ጸላእን ፈዳይ ሕነን ስቕ ከተብሎ፣ ኣብ ኣፍ ቆልዑን ዝጠብውን ሓይሊ ኣዳለኻ። ኣለኹም ኣብዚ ምሳይ? ነዛ ሓይሊ ትብል ዘላ ቃል ኣብ ሓድሽ ኪዳን ጎይታ እንታይ ኢሉ ጸዊዕዋ? ምስጋና ኣዳለኻ። Which means ምስጋና ኣብ መንፈሳዊ ዓለም እንታይ እዩ ማለት እዩ? ሓይሊ። እስከ ሓይሊ በለኒ። ምስጋና ኣብ ኣፉ ዘለዎ ሰብ ሓይሊ ኣብ ኣፉ ኣለዎ። ስለዚ ጎይታ ነቲ ሓይሊ ኣዳለኻ ትብልሲ ወሲዱ ምስጋና ኣዳለኻ በልዎ። ነቲ ሓይሊ ተርጒምዎ መንፈሳዊ ዓለም። እቲ ሓይሊ እንታይ ኢልዎ? ምስጋና። ስለዚ ምስጋና ኣብ ኣንደበትካ ሓይሊ ኣብ መንፈሳዊ ዓለም። ከተመስግን ትኽእል ሰብ እንድሕር ኮንካ ሓይሊ ዘለካ ሰብ ኢኻ። ኣብ ጽሕፍቲ ደጊምኩም ኣንብብዋ በጃኹም። ምእንቲ ተቓወምትኻ ነቲ ጸላእን ፈዳይ ሕነን ስቕ ከተብሎ፣ እስከ ስቕ ከተብሎ በሉ። ምስጋና ንጸላእትኻ ስቕ ዘብል ሓይሊ ኣምላኽ እዩ። ኣይ፣ ብኻልእ ኣዘራርባ፣ ኣብቲ ንስኻ ተመስግነሉ ጸላእትኻ ንዓኻ ስቕ ክብሉ እዮም ዝጅምሩ። ኣብቲ ንስኺ ተመስግንሉ ተቓወምትኺ ንዓኺ ስቕ ክብሉ እዮም ዝጅምሩ። ሰብ እንተሎ እዚ ምሳይ። Listen፣ ንጸላእትና ኣሰራርሕኦም ጠጠው ከም ዝብል፣ ፓውዝ ከም ዝኸውን ንገብሮ፣ ስታክ ከም ዝገብር ንገብሮ ብምስጋና። ኣለኹም ኣብዚ ምሳይ? እንተ ደኣ ምስጋና ኣባኺ ተራኺቡ፣ ኣብ ሰፈር ጸላእትኺ ድማ ጸጥታ ክኾነልኪ፣ ዕግርግር ደው ክብል ክጅምር እዩ። ምኽንያቱ ንጸላኢ ዝሃርም ሓይሊ ኣብ ምስጋና ተቐሚጡ ኣሎ። ኣይ፣ that's why ምስጋና ኣጽዋር እዩ። ንጸላእትና ስቕ ዘብል ኣጽዋር እዩ። ንጸላእትና ምኽሮም ዝብትን ኣጽዋር እዩ። ንጸላእትና ኣጀንድኦም ዝብትን ኣጽዋር እዩ። ከነመስግን ኮለና ተሰሚዕና ኣይኮንናን ነመስግን፣ ብፍልጠት ኢና ነመስግን። ኣያ፣ እንተ ደኣ ተሰሚዕኪ ተመስግኒ ኮንኪ፣ ሓይሊ ምስጋና ኣይተማሃርክን። ልዕሊ ስምዒትኪ ውጺ፣ ብናውለጅ ተመላለሲ፣ ብፍልጠት ተመላለሲ። እንታይ ይስምዐኒ ኣሎ ኣየገድሰንን እዩ። ኣጽዋረይ ግን ከልዕሎ ኣለኒ። ኣጽዋረይ ከኣ ምስጋና እዩ። ፓራካንዳላስ። ነቲ ጎንኻ ዘሎ ስምዒተይ ኣይግድሸንን እዩ በሎ። ኣጽዋረይ ከልዕሎ ኣለኒ በሎ። ኣጽዋረይ ምስጋና እዩ በሎ። እንተ ደኣ ሓዘን ተሰሚዕኪ ትሓዝኒ፣ ጓሂ ተሰሚዕኪ ትጉሂ፣ ሰሓቕ ተሰሚዕኪ ትስሕቂ እንድሕር ኮንኪ፣ ጌና ናይ ደቂ ኣምላኽ ናብራ ኣይተለማመድክን። እዚ ናይቶም ኣብ ዓለም ዘለዉ ናብራ እዩ። ምኽንያቱ እቶም ኣብ ዓለም ዘለዉ ቦርን ኤጌን ስለ ዘይኮኑ ትሕቲ ስምዒቶም እዩ። ንሕና ግን ልዕሊ ስምዒትና ኢና። ስለዚ ዳዊት ንነብሱ ነብሰይ ኢልዋ፣ ንምንታይ ኣብ ውሽጠይ ኮንኪ ተጨንቕኒ ዘለኺ፣ ትህውኽኒ ዘለኺ? ንእግዚኣብሔር ስለ ውዕለቱ ንመስግን ኢልዋ። ካብኡ ዛታ ንነብሱ ገዚእዋ፣ ንስምዒቱ ገዚእዎ። ናይ ምስጋና በገናኺ ኣልዕሊ ኢልዋ ንነብሱ። ምኽንያቱ ሓይሊ ምስጋና ፍልጦ ነይሩ። ማጋራ ሳንካላባያ። ኣብቲ ለመስገንኩሉ ኣብኡ ደሃይ ዓወት ኣብ ቤት ክስማዕ። ኣየ! ኣብቲ ለመስገንኩሉ ኣብኡ መላእኽቲ ስሌኻ ክሰርሑ ክጅምሩ እዮም። ባሮ ሳንካላባያ። ነቲ ጎንኻ ዘሎ ምስጋና በሎ። ኣብ መንፈሳዊ ዓለም በሎ። ኣጽዋር እዩ። ሓይሊ በሎ። ኣብ ዝኾነ ስፍራ ሓይሊ ኣምላኽ ከተእትዉ እንድሕር ደሊኺ፣ ኣብቲ ስፍራ ናይ ምስጋና መንፈስ ኣለዓዕሊ። ኖ፣ ኣብ ዝኾነ ጉዳይኪ ኢድ ኣምላኽ ከተእትዉ እንድሕር ደሊኺ፣ ኣብቲ ጉዳይ እቲ ኣእዳው ኣልዒልኪ መስግኒ። ኣብ ብሉይ ኪዳን ሙሴ ኢዱ ከልዕል ከሎ ጸላእቱ እንታይ ኮኑ ነይሮም? ሰዓሩ ነይሮም። ልኾኑ ምሳይ ኣእዳዉ ከልዕል ከሎ ህፃናት እንድሕር ክልተ ሰብ ኣውፅኦም ደገ። ይሲ ኣእዳዉ ከልዕል ከሎ፣ ኣእዳዉ ከልዕል ከሎ ናይ እግዚኣብሔር ሓይሊ ነቲ ናይ ጸላእ መንደር እንታይ ይገብሮ ነይሩ? ጸጥ የብሎ። ሊስን፣ ምልዓል ኣእዳውካ። ሊስን፣ ሊስን፣ ምልዓል ኣእዳውኪ ብምስጋና ኣእዳውካ ከተልዕል ከለኻ in the spirit realm ዓወት ኢኻ ትእውጅ። ንገለገለ ጉዳይ፣ ንገለገለ ጉዳይ ክትዕወተሎም እንድሕር ደሊኻ ኣእዳውካ ኣልዕሎም። ስምዑ ብሩኻት፣ ካብ በኺኹም ትልውጥዎ ኣመስጊንኩም ትዕወትሉ ጉዳይ እዩ። ነቲ ጎንኻ ዘሎ ኣእዳወይ በሎ። ንኽልምን ኣየልዕለኒ ይብሎ። ንኸመስግን ክገልዕለን ይብሎ። ኣነ እንተልዒለ በሎ። ሙሴ ኣእዳዉ ከልዕል ከሎ ጸላእቱ ይሰዓሩ ነበሩ እዩ። ሃሌሉያ፣ ሃሌሉያ። ንጉዳይካ ኣእዳውካ ኣልዒልካ ንጎይታ ክብሪ ክትበሉ ከለኻ ክሰዓር ይጅምር እዩ። ኢየሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ኣብ ምልዓል ኣእዳወይ በሎ። ድገመሉ፣ ድገመሉ። ኣብ ምልዓል ኣእዳወይ በሎ። ዓወት ኣሎ በሎ። ኣብ ምልዓል ኣእዳወይ በሎ። ዓወት ኣሎ በሎ። ኣብ ምልዓል ኣእዳወይ በሎ። ምኽሪ ኣምላኽ ኣሎ በሎ። ኣነ በሎ፣ ኣእዳወይ ከልዕል ከለኹ በሎ፣ ኣጽዋረይ እየ ዘልዕል ዘለኹ። ሃሌሉያ፣ ሃሌሉያ። ምስጋና ዝበዝሖ ህይወት ጉድ ኒውስ ዝበዝሖ ህይወት እዩ። ላይፍካ ጉድ ኒውስ ክበዝሖ ትደሊ እንድሕር ኮንካ፣ ንስኻ ኢኻ ከምኡ ትገብሮ። Praise the Lord, worship Elohim። ሽዑ ላይፍካ ብጉድ ኒውስ ክምላእ ክጅምር። ማጋቶራ ማንታላባያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ግብረ ሃዋርያት፣ ግብረ ሃዋርያት ምዕራፍ 16። ኦኬ፣ ካብ ጥቕሲ 22 ኣለና ብሩኻት ብሓንሳብ። ሎም ብምስጋና ተመሊእኹም ክትወፁ ኢኹም። ኣሜን። ሎም ብሓይሊ ምስጋና ንህይወት ክትገጥምዋ ኢኹም። ኣሜን። ብሩኻት ስምዑኒ፣ ህይወት ብዙሕ ፈተናታት ዝበዝሐ እያ። ሓቂ ኣብ ህይወት ብዙሕ ዘይሓሰብኩምዎ ነገራት ከጋጥመኩም ይኽእል እዩ። I don't know ኣበይ ኩነታት ኣለኹም ኣይፈልጥን እየ። ኣብ ውሽጥኩም ሓቢእኩምዎ ዘለኹም ኩነታት ዘሕዝን ክኸውን ይኽእል እዩ። ምሕላፍ ኣቢኩም ዘሎ ነገር ክህሉ ይኽእል እዩ። ህይወት በርቲዓትኩም ክትከውን ትኽእል እያ። ናብራ ተሪርኩም ክኸውን ይኽእል እዩ። በእምሮኹም ከመይ ጌርኩም ካብዚ ኣቲኹምዎ ዘለኹም ከም ትወፁ መንገዲ ስኢንኩም ክትኮኑ ትኽእሉ ኢኹም። ብብዙሕ መንገዲ ጭንቕ ኢልኩም ክህሉ ይኽእል እዩ። እዚ ንበዓል ጳውሎስ ኣጋጢምዎም ዘሎ ኣብ ህይወትኩም ክህሉ ይኽእል እዩ። ግን ካብ ህይወትኩም እዚ ኣቲኹምዎ ዘለኹም ጸበባ፣ እዚ ብኹሉ ምዕራፋት ህይወትኩም ጽምም ኢልኩም ዘሎ ሃዋህው በቲኽኩምሉ ትወፁ ሓደ መንገዲ ግን ኣሎ። ነቲ ጎንኻ ዘሎ ከመይ ጸቢቡካ ኣይትርአ በሎ። መውፅኢ ከም ዘሎ ርአ በሎ። ባይብል ከምኡ እዩ ዝብል፣ ምስቲ ፈተናኹም ምስኡ ድማ መውፅኢ ገይሩልኩም ኣሎ። ነፍሲ ወከፍ ኣብ ህይወት ክድመፁ ፈተና መምለቒ ኣሎ፣ መህደሚ ኣሎ፣ መውፅኢ ኣሎ። እሱ ድማ ምስጋና ይበሃል። ሃሌሉያ። ኢየሱስ ንዘለኣለም ጎይታ እዩ። ሉክ፣ ሉክ፣ እቶም እሱራት ከኣ ሲላስን ኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኾነ። ብኡ ንብኡ ኸኣ ኩሉ እቲ መዓጹ ተኸፍተ፣ ናይ ኩላቶም መቓውሕ ድማ ተፈትሐ። ኣሜን። ሃሌሉያ። ሊስን፣ ኣሜን። ኢየሱስ። እዞም ሰባት ተኣሲሮም እዮም ዘለዉ። እዞም ሰባት ተዓጽዮም እዮም ዘለዉ። ማእሰርቶምን ምዕጻዎምን ዝሰበሮን ዝኸፈቶን ዜማኦም እዩ። እዞም ሰባት እዚኦም ኣብቲ ተዓጽዮምሉ ዝነበሩ ስፍራ ናብ እግዚኣብሔር እንተ ድበኽዩ ነይሮም፣ እዚ ኮይንዎ ዘሎ ነገር ኣይምኾነን። ካብ ገለ ገለ ነገራት ምውጻእ ደንጊኻ ዘለኻ ምስጋና ስለ ዘውሓድካ እዩ። ዘምር ክትወጽእ ትደሊ እንተኾንካ፣ ኣምልኽ ክትወጽእ ትደሊ እንድሕር ኮንካ፣ ንጉዳይካ ኢግኖር ጌርካ ንዕቤት ኣምላኽ እንዳረኣኻ ክብሪ ሃቦ። ሽዑ ኣብ ልዕሊ ጉዳይካ ከመይ ከም ትዕወት ክትርኢ ኢኻ። እዞም ሰባት እዚኦም ዘለውዎ ጸበባ ዕቤት ኣይኮነን ዝርእዩ ነይሮም። ኖ፣ ኖ፣ ኖ። ዓቢ ኣምላኾም ኣብ ጸበብኦም እዮም ዝርእይዎ ነይሮም። ሊስን፣ ኣብ ከበድቲ ኩነታት ናይ ህይወትኪ ዘማሪትን ኣምላኺትን ክትኮኒ ትደልዪ እንድሕር ኮንኪ፣ ካብ ዕቤት ጉዳይኪ ንላዕሊ ዕቤት ኣምላኽ ትረኣዪ። ኣሎ ዶ እዚ ምሳይ? ካብ ሒዙኪ ዘሎ ንላዕሊ መን ከም ዘሎ ምሳኺ ረኣዪ። ኣሜን። ሽዑ ልብኺ ንምስጋና ክለዓል ክጅምር እዩ። ካብቲ ከቢቡኒ ዘሎ ኣባይ ዘሎ ይዓቢ ክትብል ትጅምሪ። ኣያ፣ ኣያ፣ ካብቲ ሒዙኒ ዘሎ ኣባይ ዘሎ ይበልጽ ክትብሊ ክትጅምሪ ኢኺ። ሽዑ ነብስኺ ንምስጋና ክትለዓል እያ። The moment ጳውሎስን ሲላስን ክዝምሩ ምስ ጀመሩ፣ ሰማይ ደሃይ ገይሩ። ዘለዎ ማእሰርቲ ንዕኦም ምእሳር ዓቕሚ ስኢኑ። ብኻልእ ኣዘራርባ፣ ኣሲሩኪ ዘሎ ጉዳይ ንዓኺ ምእሳር ዓቕሚ ከም ዝስእን ክትገብሪ ትደልዪ እንድሕር ኮንኪ፣ ኣብዝሒ ምስጋና። ኣብቲ ምስጋና ዝበዝሐሉ ስፍራ፣ ኣብኡ ማእሰርቲ ዓቕሚ የብሉን። ሰብ እንተሎ ኣብዚ ቤት ምሳይ። ሰብ እንተሎ ኣብዚ ቤት ምሳይ። ሃሌሉያ። ጎይታና የሱስ ክርስቶስ ኣልኣዛር ሞይቱ ምስ ተባሃለ፣ ከባኽዮም ኣይኮነን ከይዱ፣ ከተስኦ እዩ ከይዱ። ዘተስአሉ መንገዲ ግን ረእይዎ። ኣቦ፣ ጸሎተይ ኩሉ ስለ ትሰምዐኒ የመስግነካ ኣለኹ ኢሉ። The moment የመስግነካ ኣለኹ ምስ በለ፣ ኣልኣዛር ንዓውፃ እዩ። ኢቭን ሞይቶምኻ ዘለዉ፣ ወዲቖምኻ ዘለዉ ጉዳይ ከተልዕሎም እንተደሊኻ፣ ናብ ኣምላኽ ኣይትለምን። ንኣምላኽ ኣብኦም ኣመስግኑ። ኢየሱስ ናብ ኣልኣዛር ምስ ከደ፣ I love it። እግዚኣብሔር ኣቦ፣ ጸሎተይ ኩሉ ስለ ትሰምዐኒ የመስግነካ ኣለኹ። ስምዑኒ፣ ንጉዳይኩም መወዳእታ ማሕተም ዝገብረሉ ምስጋናኹም እዩ። ብኻልእ ኣዘራርባ፣ ኣብ ምስጋና ዘምጻኹሞም ጉዳያት ኣብ መወዳእታ ኣብጺሕኩሞም ኣለኹም። ስለዚ ባይብል ፊልጵ 4 ክዛረብ ከሎ፣ ድሌትኩም ዘበለ ብጸሎትን ልማኖን ምስናይ ምስጋና። ኢቭን ብዙሕ ጸሎታት ዘይምለስ ንምንታይ ትፈልጡ ዲኹም? ብምስጋና ኣይተዓጸወን እዩ። ብምስጋና ዘይዓጸኻዮ ጸሎት ኣይኣማንን ኣብቲ ጸሎት ንስኻ። ብምስጋና ዘይወዳእካዮ ጸሎት ኣማኒ ኮንካ ነቲ ጉዳይ ከም ዝተወድአ። That's why ኢኻ ዘየመስገንካ። ስለዚ ኣይውዳእን እዩ። ምጽላይካ ኣይኮነን ንነገር ዝውድኦ፣ ምእማንካ እዩ ንነገር ዝውድኦ። እንተ ኣሚንካ ኸኣ ናይ ግድን ከተመስግን። ኣያ፣ ሰብ እንተሎ ኣብዚ ቤት ምሳይ። ነቲ ጎንኻ ዘሎ ብኽያትካ ኣይኮነን ጉዳይ ዝቕይር በሎ። ጸሎትካ ኣይኮነን ጉዳይ ዝቕይር በሎ። እምነትካ እዩ ጉዳይ ዝቕይር በሎ። እንተ ኣሚንካ በሎ፣ ደሃይ ምስጋና ከተስምዐና ኢኻ በሎ። ኣያ፣ እስከ ስምዑ፣ ኮይኑለይ፣ ሰሊጡኒ፣ ተዓዊተ ኢልካ እንድሕር ኣሚንካ፣ እንታይ ትገብር? ትዕልል፣ ሰለብሬት ትገብር። ኣያ፣ ነቲ ጎንኻ ዘሎ ኣብ ዕጹዋት ማዕጾታት ናይ ህይወትካ በሎ፣ ደሃይ ዕልልታኻ ኣስምዓዮ። ስለ ዝተኸፈቱ ዓልል በሎ። ሽዑ ክእዘዙኻ እዮም በሎ። ስምዑ፣ ስምዑኒ። ጸሎት ንኹነታትካ ክቕድሞ ኣለዎ። እንታይ ኢለኩም ሰሚዕኩምኒ? ጸሎት ንኹነታትካ ክቕድሞ ኣለዎ። እንታይ ማለት እዩ? ጸሎት ንኹነታትካ ክቕድሞ ኣለዎ ማለት፣ እቲ ጉዳይ ጌና ከይተፈትሐ ከሎ፣ ብናይ ምስጋና ጸሎት ንቕድሚት ሓሊፍካ ከም ዝተወደአ እመን። ሽዑ እቲ ጉዳይ ናበይ ክመጽእ እዩ? ናባኻ። ነቲ ጎንኻ ዘሎ ኣመስግን በሎ። ምስጋና በሎ። ንነገራት መወዳእታ ይገብረሎም እዩ በሎ። ምስጋና በሎ። ሓይሊ በሎ። ምስጋና በሎ። ናይ ዓወት ድምፂ በሎ። ኢየሱስ ክርስቶስ ንዘለኣለም ጎይታ እዩ። Praise the Lord። ሮሜ 4። ጥቕሲ 19። ኣለኹም ብሩኻት ምሳይ? ሓይሊ ምስጋናን ኣምልኾን። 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 ባይ ዘ ወይ፣ ባይ ዘ ወይ፣ ሞር ንእግዚኣብሔር ደመስግንዎን ደምልኽዎን ሰባት፣ ሞር ካብ ኩነታቶም ንላዕሊ ንኣምላኽ ኣብዚሖም ኮንሽስ ዝኾኑ ሰባት እዮም። ምኽንያቱ ሞር ንጉዳይካ ትጥምት ሰብ እንድሕር ኮንካ፣ ጉዳይካ ዘምልኽ ነገር የብሉን፣ ከተመስግን ዝገብር ነገር የብሉን። ናይ ነፍሲ ወከፍና ጉዳይና ኣዚና ክንጥምቶ እንድሕር ጀሚርና፣ እህ ደብል ነገር ኣለዎ። ንኣምላኽና ኣብዚሕና እንተጠሚትናዮ ግን እህ ደብል ነገር የብሉን። ንሱ ብዘሎ ኩሉ፣ ንሱ ብዘሎ ንምስጋና ዝበቅዕ ኣምላኽ እዩ። ስለዚ ባይብል ንጉዳይካ ጠምት ኣይኮነን ድብል። ኖ፣ ናብቲ ናይ እምነትካ ጀማርን ደምዳምን ክርስቶስ ጂሰስ ናብኡ ጠምት ይብል። ሉክ፣ ናብ የሱስ ጥራሕ ትጥምት እንድሕር ኮንካ፣ ኣብኡ ደሃይ ዓወት ክትርኢ ኢኻ። ናብ የሱስ ጥራሕ ትጥምት እንድሕር ኮንካ፣ ኣብኡ ሓይሊ ክትርኢ ኢኻ። ናብ የሱስ ጥራሕ ትጥምት እንድሕር ኮንካ፣ ኣብኡ ተስፋ ዘለዎም ጉዳያት ክትርኢ ክትጅምር ኢኻ። እቲ ጉዳይ ኣእምሮኻ ኣበይ እዩ ቀንዲ ተዓሪዱ ዘሎ? ኣእምሮኻ መን እዩ ቀንዲ ተቖጻጺርዎ ዘሎ? ዕቤት ኣምላኽካ፣ ጽባቐ ናይ ክርስቶስ ድዩ ወይስ ዘለኻዮ ኩነታት? ስምዑኒ፣ ስምዑኒ። ኣብ ኣምላኽ ኣጋንንቲ የለዉ። ሊስን፣ ሊስን። ኣብ የሱስ ኣጋንንቲ የለዉ። ኣብ ጉዳያትካ ግን ኣጋንንቲ ክህልዉ ይኽእሉ እዮም። ዳትስ ዋይ ናብ ጉዳያትካ ፎክስ እንድሕር ጌርካ ጸላኢ ኣታክ ክገብረካ ይኽእል እዩ። ናብ ጂሰስ ፎክስ እንድሕር ጌርካ ግን ንጸላኢ ኣታክ ክገብሮ እዩ። ኣሜን። ሰብ የለን ኣብዚ ቤት እዚ። ኣያ። ነቲ ጎንኻ ደሎ ናብ የሱስ ፎክስ እንተ ጌርካ በሎ፣ ንጸላእትኻ ኣታክ ክትገብሮም ኢኻ። ናብ ጉዳይካ ፎክስ ተጌርካ በሎ፣ ጸላኢ ንዓኻ ኣታክ ክገብረካ እዩ። ዳትስ ዋይ ኣታክ ንኸይትኸውን ናበይ ትርኢ ምረጽ። የሱስ ንዘለኣለም ጎይታ እዩ። ምስጋናኻ ዝወስዶ ዘሎ ኣብ ዙርያኻ ዘሎ ኩነታት። ዳትስ ዋይ ናብቲ ዙርያኻ ዘሎ ምጥማት ገዲፍካ ናብቲ ባኻ ዘሎ ምጥማት ኣብዚ። ኣያ፣ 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 ኣያ። ሃሎ፣ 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 ሃሎ። ስምዑኒ፣ ስምዑኒ። ንነገራትኩም ብዝረኣኩምዎ መጠን ደይምኽኣልኩምን ድኻምኩምን ኢኹም ክትርእዩ። ንየሱስ ብዝረኣኩምዎ መጠን ግን ነገር ኩሉ ቀሊል ክኾነልኩም እዩ። ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ነገር ኩሉ ኣብ ቅድሜኻ። እስከ ንጎይታ እንዳረኣኹሞ። ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ረእይዎ ንጎይታ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነቲ ዘይከኣል ዝመስል ኦሮማይ ዝተባህለ ዘይስገር ዓቢ ቀላይ። ኣነ ግና ሰጊረዮ ኣምላኸይሲ ታይ ይጨንቆ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ። ኣነ ግና ሰጊረዮ ኣምላኸይሲ ታይ ይጨንቆ፣ ኩሉ ኢዱ ኣብ ኢዱ እዩ፣ ኩሉ ኢዱ ኣብ፣ ኣነ ግና በልዎ፣ ኣነ ግና ሰጊረዮ ኣምላኸይሲ ታይ ይጨንቆ፣ ኩሉ ኢዱ ኣብ ኢዱ እዩ፣ ኩሉ ኢዱ ኣብ ኢዱ። እንታይ ይሰኣነካ ድዩ? እንታይ እስከ በዚ መንፈስ እስከ ዘምሩ ሓንሳብ። ንጉዳይኩም ንኩነታትኩም ኣብ ቅድሚ ጎይታ ንስኹም ዘምሩ። እንታይ ይሰኣነካ? ሃሌሉያ! ድገሞ። እንታይ ይሰኣነካ? እስከ 1 ሚኒት ተሲኹም፣ ተሲኹም ዘምሩ። ሃሌሉያ! ንነገራት ሎማዓንቲ ንገድሎ። ንኣምላኸይ ዝሰኣኖ ነገር የለን። ንጎይታየ ዝሰኣኖ ነገር የለን። ኣብ ቅድሚ የሱሰይ ኩሉ ቀሊል እዩ። በል ሃሌሉያ! ሃሌሉያ! ኣሜን። ዝተባህለ ዘይስገር ዓቢ ቀላይ ኣነ ግና እንዳረኣካ ከም ዝሰገርካዮ። ኣምላኸይሲ እንታይ ይጨንቆ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ። ኣብ ዘይተወደአ ነገራትካ ዘምሮ። ኣሜን። እወ፣ ከምዚ ጌርካ ኢኻ ንጉዳይካ ትስዕሮ። ኣሜን፣ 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 ኣሜን። ነቲ ጎንኻ ዘሎ ከምዚ ክዝምር ከለኻ በሎ፣ ነገራት ኣብ ቅድሜኻ ክወድቁ እዮም በሎ። ኦኬ፣ ዝተወሰኑ ነጥብታት ከርእየኩም ደልየ ኣለኹ። ሮሜ ምዕራፍ 8 ክንብል። Thank you, Jesus. ሶሪ፣ ሮሜ ምዕራፍ 4 ጥቕሲ 19ን 21። Praise God. Praise God. Praise God. ሓደ ግዜ ሓደ ናይ ኣምላኽ ሰብ ሓደ ምስክርነት ምስክር ነይሩ። ፓስተር ክሪስ ትፈልጥዎ ኢኹም። One day ኢሉ ስለ ዝኾነ ጉዳይ ኣብ ቅድሚ እግዚኣብሔር የጉረምርም ነይሩ እዩ ኣብ ጸሎት። ናይ ገለ ገለ ጸሎት ሓደገኛ ጸሎት እዩ። ናብ ሓደጋ ዘእቱ ጸሎት እዩ። ንምንታይ ክነግረኩም? I was praying፣ ግን ክጽሊ ከለኹ እዩ የጉረምርም እየ ነይረ። እንዳጉረምረምኩ ከለኹ እዩ suddenly መንፈሰይ ናብ ጥልቂ ሲኦል ክወርድ ከሎ ርእየ እዩ። ናብ ግብ ዝበለ ጸልማት ክኣቱ ጀሚረ እዩ። ሰንቢደ ስኡ ጂሰስ ምስ በልኩ እንደገና ንላዕሊ ነጺገ እዩ። እንተ ደኣ ኣጸላልያ ዘይክኢልና መልሲ ምቕባል ከኣ ይመርጽ። Listen፣ እንተ ደኣ ጸሎትኪ በገና ዝወሓዶ ኮይኑ፣ እንተ ደኣ ጸሎትካ ኣምልኾ ዘይብሉ ኮይኑ፣ እንተ ደኣ ጸሎትካ ሓይሊ ምስጋና ዘይተሓዊስዎ፣ ኣብቲ ጉዳይ እቲ ኣይትዕወትን። Listen፣ ኣንታ ኣምላኽ ጉዳይ ኣይትሪኦን ኢኻ ብምባልካ እግዚኣብሔር ንጉዳይካ ይሪኦ። ኖ፣ ኖ፣ ኖ። መጽሓፍ ቅዱስ ክዛረብ ከሎ ንሱ ኤል ሮኤ እዩ፣ ዝርኢ ኣምላኽ እዩ። ኣብቲ ንጉዳይ ኣይትሪኦን ዲኻ ትብል፣ እስኻ ንዓይ ኤል ሮኤ ኢኻ በሎ። ሃሌሉያ። ትርኢ ኣምላኽ ኢኻ በሎ። ኣመስግኖ። ሽዑ suddenly ኣምላኽ ንጉዳይካ ከም ዝሪኦ ክትሪኦ። ኣብቲ ዓቕሚ ዝሰኣንካሉ ስፍራ፣ ኣብቲ ሓይሊ ዝሰኣንካሉ ስፍራ፣ even ኣብቲ ብሓጢኣት ዝወደቕካሉ ቦታ፣ listen፣ ሓጢኣት ክትገብር ትኽእል ኢኻ። ተደጋጋሚ ሓጢኣት ክትገብር ትኽእል ኢኻ። ክትወጾም ትደሊ ነገራት ክህልዉኻ ይኽእሉ እዮም፣ ግን ደጋጊምካ ክትወድቅ ክትህሉ ትኽእል ኢኻ። ዝተወሰነ ግዜ ትወጽእ ትምለስ፣ ዝተወሰነ ግዜ ትወጽእ ትምለስ። ደጋጊሙ እቲ ማእሰርቲ ኣብ ህይወትካ እንዳመጸ የሸግረካ ክህሉ ይኽእል እዩ። ነዚ ነገር እዚ ንዕኡ ብምቅላስ ኣይኮንካን ትስዕሮ። ኖ፣ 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 ኖ። ንዕኡ ምስ ኣምላኽ ብምግጣም ኢኻ ትስዕሮ። ንድኻምካ ምስ ኣምላኽ ኣራኽቦ። ከመይ ገይረ ንድኻመይ ምስ ኣምላኽ ከራኽቦ? ኣብቲ ዝደኸምኩሉ፣ ኣብቲ ደጋጊመ ዝወደቕኩሉ፣ ኣብቲ ዝተሰነፍኩሉ፣ ኣብኡ ደው ኢለ ኢየሱስ ጽድቀይ ኢኻ ኢለ ከመስግኖ። ኣሜን። ራኪታ ባሳያታ። ኣምላኸይ ጽድቀይ ኢኻ። ሓጢኣት ከይገዝአኒ ኣብ ትሕቲ ጸጋይ እንዳበልኩ ከመስግን ጀመርኩ። ልክዕ ኣብ ናይ እግዚኣብሔር ቃል ደው ኢለ ከመስግን ምጀመርኩ። ራሱ ባኻትያ ለሞስ። ናይቲ ዝዛረቦን ደመስግኖን ዘለኹ ብርሃን ኣብ ድኻመይ ክመጽእ እዩ። ብርሃን ኣብ ጸልማት የብርህ ኢልዎ፣ ጸልማት ግና እንተ ደኣ ደጋጊሙ ዘውድቐኩም ሓጢኣት ደጊሙ ከይሕዘኩም ትደልዩ ኾንኩም፣ ኣብዚሕኩም ኣብኡ መስግኑ። ተላመዱ። ብትኽክል ሓጢኣት የሕምም እዩ። ሓጢኣት የቐንዙ እዩ። ግን listen, listen, listen፣ በጃኹም እዛ መጽሔት ነበርኩም ስምዑ። ስለ ዝገበርኩሞ ሓጢኣት ብምጭናቕኩም ካብቲ ሓጢኣት ኣይትወጹን ኢኹም። ኖ፣ ካብቲ ሓጢኣት ኣይትወጹን ኢኹም። ስለ ዝገበርኩሞ ሓጢኣት ደጋጊምኩም ንርእስኹም ብምውቃስኩም ነቲ ሓጢኣት ኣይትስዕርዎን ኢኹም። ባይብል ክዛረብ ከሎ ከምዚ ኢሉ፣ ካባኹም ሓደ ተጨኒቑ ኣብ ርእሱ ቁመቱ ሓንቲ እመት ዝውስኽ፣ እዚ ማለት ኣብቲ ዝወደቅኩሉ ስለ ዝበኸኺ ክንድዚ ኣይትውስኽሉን ኢኺ። ባይብል ከምዚ ኢሉ፣ ብገለ ነገር፣ እንድሕር ብገለ ነገር ኢሉ፣ even በቲ ዝገበርክዮ ጌጋ ከይተረፈ፣ እንታይ ከይትገብሪ? ከይትጭነቂ። በጃኹም ስምዑኒ፣ በጃኹም ስምዑኒ። ንድኻምኩም ብጸጋ ኣምላኽ ምስዓር ተላመዱ። ስምዑኒ። ንዘውድቐኩም ዘሎ ናይ ሓጢኣት ጎደና ብጸጋ ኣምላኽ ምርጋጽ ተላመዱ። Listen, listen በጃኹም። Listen። ሓጢኣት ምስ ገበርካ፣ ጸላኢ ድሕሪ ዝዕወተልካ፣ በቲ ሓጢኣት ዝገበርካዮ ኣይኮነን፣ ብዝተኸሰሰ ኣእምሮ እዩ ዝዕወተልካ። ሰሚዕኩም? ንሰብ ካብ ሓደ ነገር ከይወፅእ ዝሕዞ እቲ ዝገበሮ ሓጢኣት ኣይኮነን። ናይቲ ዝገበሮ ሓጢኣት ዝተኸሰሰ ኣእምሮ ስለ ዘለዎ። ኣነ ብቑዕ ኣይኮንኩን። ኣነ ንኣምላኽ ዝኸውን ኣይኮንኩን። እዚ ማይንድሰት መን ሂቡካ? ምስ ወደቅካ ኣብ ሓጢኣት ጸላኢ ድምጺ ሂቡካ። ስምዑኒ፣ ስምዑኒ። ዝተኸሰሰ ኣእምሮ፣ ዝተጨነቐ ኣእምሮ ካብ ዝወደቅካዮ ድኻማት ኣየድሕነካን። ስምዑኒ፣ ስምዑኒ። ጸላኢ ብገለ ሰንከልከል ኢልካ ምስ ወደቅካ፣ ሚስቴክ ምስ ገበርካ፣ ሓጢኣት ምስ ገበርካ፣ ሊስን፣ ሊስን፣ ሊስን። ኩሎም ደው ኢሎም ትርእይዎም ዘለኹም ምንም ከይኣበሱ ስለ ዝኸዱ ዘለዉ ኣይኮነን። ኣይኮነን። ግን ኣብቲ ዝወደቁሉ ኣተሃሳስኣ ስለ ዝኽእሉ። ሰሚዕኩም? ኣተሃሳስኣ ስለ ዝኽእልዎ እዩ። ንጸላእሲ ኣብቲ ዝተዓንቀፍሉ ክዕወተሎም ኣየፍቅድሉን እዩ። ዋን ደይ ዘይርስዖ ድምፅታት ክሰምዕ ጀሚሩ። ድምፂ እየ ዝብለኩም፣ ዝስማዕ ድምፂ ናይ ኣጋንንቲ። እቲ ድምፂ ረሳሕ ድምፂ እዩ። ንኣምላኽ ዝፀርፍ ድምፂ እዩ። በቃ ምፅዋር ስኢነ እየ። ንምንታይ ምፅዋር ስኢነ ፈሊጥኩም? እቲ ዝሰምዖ ዘለኹ ድምፂ ሲ ኣነ ዝብሎ ዘለኹ መሲሉ። ጸላእቲ ክገብረኒ ጀሚሩ ፈሊጥኩም? በቲ ዝሰደለይ ዝነበረ ድምፂ ገይሩ ንኣምላኽ ክሳዕ ክንድዚ ትደፍር ክብለኒ ጀሚሩ። ኣብ መጨረሻ እንታይ ኮይኑ ትፈልጡ? ኣብ ክቆጻጸሮ ዘይክእል ሊተራሊ ዘይቋረጽ ናይ ርእሲ ቃንዛ ኣሎ። 3 ደይስ ብዘይ ምቁራጽ ርእሰይ ከምዚ ክትኮስ ይብል። ዋን ደይ ጋድ መጺኡ። ዋን ደይ ጋድ መጺኡ። ኣብ መገዲ እንዳኸድኩ ሽዑ ትርድአኒ ዝነበረት ቃል ኤማኑኤል ትብል ቃል እየ። ጎይታ በቲ ዝበጻሕካዮ ደረጃ እዩ ዝዛረብ። ሃንደበት እንዳኸድኩ ኤማኑኤል ይብል ድምፂ ሰሚዐ። ሰንቢደ ደው ምስ በልኩ ጋድ መኺሩኒ። ውሉደይ እዩ። ኩሉ ግዜ ክትዕወት ትደሊ እዩ። ኩሉ ግዜ ክትቅጽል ትደሊ እዩ። የስ፣ ኣብ ድኻምካ ይኹን ኣብ ብርታዐኻ፣ ኣብ ዝኾነ ዓይነት ይኹን ግዜ፣ ቀዳማይ፣ ኣነ ኩሉ ግዜ ምሳኻ ከም ዘለኹ እመነኒ። ካልኣይ፣ ፍቕረይ ኣብ ልዕሌኻ ከም ዘይቅየር እመነኒ። ልክዕ እዛ ቃል እዚኣ ኣብጽሖ። ንድኻምኪ ትረግጽሉ ሓይልኺ፣ ኣብ ድኻምኪ ክርስቶስ ጽድቅኺ ምዃኑ ኣሚንኪ ከተመስግኒ ትጅምሪ። ኣነ ድኽምቲ ኣይኮንኩን፣ ኣነ ብኡ ጻድቕ እየ ክትብሊ ትጅምሪ። ኣነ ሓጥእ ኣይኮንኩን፣ ኣነ ብኡ ቅድስቲ እየ ኢልኪ ኣእዳውኪ ከተልዕሊ ምጀመርኪ። ክሳብ ሎሚ ሒዞምኹም ዝነበሩ ደጊሞም ኣይሕዙን። ላራባ ካንታ ላባስ። ኣስታት ወዲ 100 ዓመት ክንሱ፣ ሙማት ስግኡን ሙማት ማሕፀን ሳራን እናረኣየ ንምእማን ኣይደኸመን፣ ግና ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይ፣ ኣለኹም ኣብዚ ቤት ምሳይ? ንበዓል ዮሳፋጥ ሰራዊት ምስ ተላዓልዎም፣ ሰራዊት ምስ ተስእዎም፣ ነቲ ሰራዊት ምስ ረኣዮ ኣንበድቢዱ ፈሪሑ። ምኽንያቱ ዓቕሙን ተሲእዎ ዘሎ ሰራዊትን ኣይራኸብን። ኣብቲ ዓቕምኻን መጺእካ ዘሎ ኩነታትን ዘይራኸበሉ ግዜ ምስጋና ቅድም እዩ። ዮሳፋጥ ሓደ ነገር ገይሩ፣ ናብ እግዚኣብሔር ጸልዩ። ናብ እግዚኣብሔር ጠሚቱ። ኣምላኽ ሽዑ እቲ ምስጢር ነጊሩ። ሽዑ ዮሳፋጥ እንታይ ከም ዝገበረ ክነግረኩም እየ። ባህርያዊ ዝኾነ ነገር ኣብ ውግእ ሓደ ነገር እዩ። ኣብ ውግእ ኩሉ ግዜ እንታይ ኢኻ ትቐድም? ሰራዊት ኢኻ ትቐድም፣ ምሽ? ኣጽዋር ዝሓዙ ኢኻ ትቐድም፣ ሓቂ? ኣለኹም ኣብዚ ምሳይ? ኣለኹም ምሳይ? ዘለኩም ዲኹም? ኢየሱስ ጎይታ እዩ። ኢየሱስ ጎይታ እዩ። ሊስን፣ ሊስን፣ ክውድእ እየ። 5 ደቂቕ ክውድእ እየ። ኣብ ውግእ ናቹራሊ፣ እንታይ ኢኻ ትቐድም? ሰራዊት ዝዋግኡ ኢኻ ትቐድም፣ ሓቂ? ዮሳፋጥ ግን ኣብቲ ከቢድ ውግእ ዘጋጠሞ ሰራዊት ኣጽዋር ዝሓዙ ኣይኮነን ኣቐዲሙ፣ በገና ዝሓዙ እዮም። ኣይ፣ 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 ኣይ። ገረምኩም ኢና፣ ሬዮ፣ ሬዮ፣ ሬዮ። ካልኣይ ዜና መዋዕል። 21፣ ጥቕሲ 20፣ ምዕራፍ 20 ጥቕሲ 21። ምስቶም ህዝቢ ምስ ተማኸረ ኸኣ፣ እግዚኣብሄር ዝዝምሩን ቅዱሳት ኣልባስ ለቢሶም ድማ ቀቅድሚ ሰራዊት ክወጹ ኸለዉ ዘመስግንዎ ሰባት ኣቖመ። ንሳቶም ከኣ ከምዚ ክብሉ እዮም፣ ምሕረቱ ንዘለኣለም እዩ፣ ንእግዚኣብሄር ኣመስግንዎ። ክዝምሩን ክውድሱን ምስ ጀመሩ ኸኣ፣ ነቶም ይሁዳ ኢሎም ዝመጹ ደቂ ዓሞንን ሞኣብን፣ ነቶም ናይ ከረን ሲዔር እግዚኣብሄር ድቡቓት ኣውጸሎም እሞ ተሰዓሩ። ኣሜን። ጋድ እንታይ ኣልዒሉ ትፈልጡ ዲኹም? ጌና ናይ በዓል ዮሳፋጥ ሰራዊት ከይበጽሑ ከለዉ ኣብ ውግእ ኣምላኽ መላእኽቲ ኣልዒሉሎም፣ ድቡቓት ኣልዒሉሎም። ልክዕ ናብቲ ናይ ውግእ ቦታ ምስ በጽሑስ ውግእ ተዛዚሙ ጸኒሑ። ብራዘር፣ ጉዳይ ተዛዚሙ ክጸንሐካ ኣብ ሎሚ ኾንካ መስግን። ነቲ ጎንኻ ዘሎ ባሕሪ ኤርትራ ምስ ተጨደደ ኣይተመስግን በሎ። ኖ፣ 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 ኖ በሎ። ባሕሪ ኤርትራ ከይተጨደደ ኣመስግን በሎ። ምስጋናኻ በሎ። ባሕሪ ኤርትራ ክፈተልካ በሎ። ምስጋናኻ በሎ። ንጸላእትኻ ጸጥ የብለልካ በሎ። ዮሳፋጥ ዘመርቲ ቀዲሙ ብራዘር። ዘመርቲ ዘቐደምኩሎም ጉዳያት፣ ዓወት ናትኪ እዩ። ኣሜን። ሊስን፣ ሊስን ብሩኻት፣ ሊስን፣ ሊስን። ዘሕምሙኹም ዘለዉ ነገራት ሕጂ ምስጋና ስደዱ። ሕጂ ዝማረ ስደዱ። ኣምላኽ ሰማይ ድቡቓት ከልዕለሉ። በቃ፣ ኣነ የሱስ ንዘለኣለም ጎይታ እዩ። ክዛረብ እንደ ሓሲበ ነይረ፣ ግን ከይከብደኩም ገዲፈ ኣለኹ። የሱስ ጎይታ እዩ። ኣነ ፍዝዝ ኢሉ ዝሰምዐኒ ሰብ ኣይፈቱን። ኣለኹም ኣብዚ ቤት ምሳይ። ናይ ብሓቂ ይዕለኩም ዘለኹ። ፍዝዝ ኢሉ ዝሰምዕ ሰብ ቅጭ ይደምጸኒ። ማይካ ደርቢኻ ገዛኻ ኺድ ቦርሳኻ ሒዝካ እዩ ዝደምጸኒ። የሱስ ጎይታ እዩ። ኣለኹም ኣብዚ ቤት ምሳይ። ኣብቲ ጎንኻ ዘሎ ንገሮ፣ ብራዘር በሎ። ንቓል ኣምላኽ ቅልል እንተዘይልካ በሎ። ህይወት ክትከብደልካ እያ። ምረት ሓዲግ በሎ። ወይ ኣብዚኣ ቀሊልካ ህይወት ተቕለለልካ። ወይ ዣፓራካንታ። ሊስን ኡዴሪጃ። ኣብቲ ጸንኪሩ ዘሎ ነገራትኩም፣ ኣብቲ በርቲዑ ዘሎ ኩነታትኩም፣ ኣእዳውኩም ኣልዒልኩም ስርሐ ኢልኩም ናይ ምስጋና ግዜ ኣዳልዉ። ዓወት ስለ ዝሃበኩም ኣምላኽ ኣመስግኑ። ስለ ዝሰዓርኩም ንኣምላኽ ኣመስግኑ። ስለ ዝቐንዐልኩም ንኣምላኽ ኣመስግኑ። ስለ ዝተኸናወነልኩም ንኣምላኽ ኣመስግኑ። ከምቲ ኣምላኽ ዝበሎ ስለ ዝኾነልኩም ንኣምላኽ ኣመስግኑ። ምሟት ማህፀን ሳራ እንዳረኣኩም ንኣምላኽ ክብሪ ምሃብ ኣይተቋርጹ። ምሟት ነገራትኩም እንዳረኣኩም ንኣምላኽ ክብሪ ምሃብ ኣይተቋርጹ። ሽዑ ብእምነት ክትብርትዑ ኢኹም። ሽዑ ኣብ ጉዳይኩም ድቡቓት ክለዓሉ እዮም። ሽዑ ነገር ተሳዒሩ ክጸንሐኩም እዩ። ናይ መጨረሻ ሓደ ቃል ከም ምበልኩም እየ፣ በዚ ክንውድእ ኢና። Thank you, Jesus። ሃሌሉያ። ዕንባቆም ኪዱለይ፣ ናይ መወዳእታ። ሃሌሉያ። ዕንባቆም ምዕራፍ 3። ኦም በለስ ኣይክትዕንብብን። ጥቕሲ 17። ኣለኹም ኣብዚ ቤት ምሳይ? ካብ ዘለኹም ደው ኢልኩም ስምዑኒ። Thank you, Jesus። Thank you, Jesus። Listen፣ ኦም በለስ ኣይክትዕንብብን፣ ኣብ ኣታኽልቲ ወይኒ ፍረ ኣይክህሉን፣ ፍረ ኣውሊዕ ክጠልም፣ ግርሁ መግቢ ኣይክብን እዩ፣ ኣባጊዕ ድማ ካብ ደንበ ክጠፍኣ፣ ኣሓ እውን ካብ ደንቤታት ክሰኣና እየን። ኣነ ግና፣ እስከ ኣነ ግና በሉ። ኣነ ግና እስከ በሉ። እዚ ቃል ትሰምዑ ኣለኹም? ባዶ ምስ ተረፍኩ ኢሉ፣ ኩሉ ኣለኒ ዝብሎ ምስ ሰኣንክዎ ኢሉ፣ ኩሉ ካብ ኢደይ ምስ ሃደመኒ ኢሉ፣ ኣነ ግና ኢሉ፣ ራኩዛ ማኻንታ፣ ኩሉ ምስ ሰኣንኩ፣ ኩሉ ምስ ተባላሸወኒ፣ ኩሉ ከም ዝሓሰብክዎ ምዃን ምስ ኣበየኒ፣ ኣነ ግና ክበኪ ይኮነን ኢሉ፣ ኣነ ግና ብእግዚኣብሔር ባህ ክብል እየ። ንምንታይ? ኣምላኸይ ከም ቀደሙ እዩ፣ ጉዳየይ ተባላሽዩ፣ ኣምላኸይ ግን ኣይተባላሸወን። ስለዚ ብኣምላኸይ ኣነ ባህ ክብለኒ እዩ። ብረድኤተይ ባህ ክብለኒ እዩ። ብኤልሻዳይ ባህ ክብለኒ እዩ። ባራ ሳንታላ ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ ድማ ዕልል ክብል እየ። ብራዘር፣ ዘዕልል ጉዳይ እኮ የብልካን። እንታይ ዘዕልለካ ዘሎ? እወ ሓቅኻ፣ ጉዳየይ ዘዕልል ኣይኮነን። ኣምላኽ ግን ኣብቲ ጉዳየይ ምድሓነይ ስለ ዝኾነ ብኣምላኽ እየ። ራካታላባያ። ብኻልእ ኣዘራርባ፣ ኣብ ዝተበላሸወ ጉዳይካ ዕልል ክትብል ከለኻ፣ ንኣምላኽ መልእኽቲ ኢኻ ትህብ ዘለኻ። መድሓኒየይ ካብዚ ኢኻ ትብሎ ዘለኻ። ረድኤተይ ካብዚ ኢኻ ትብሎ ዘለኻ። ኣእዳወይ ናባኻ የልዕል ኢኻ ትብሎ ዘለኻ። ኣነ ግና በለኒ፣ ብኣምላኽ ምድሓነይ በለኒ፣ ኣብ ጽንኩር ኩነታተይ በለኒ፣ ዕልልታ ክድርጉሐ እየ በለኒ። በጃኹም ስምዑኒ፣ ክውድቐልኩም እየ። ኣነ እንታይ ከሕፍረኒ ጀሚሩ ዶ ትፈልጡ? ኣብ ቅድሚ ኣምላኽ ወይ ጎይታ እዚኣስ ኣይትበሃል፣ ይቕሬታ ድብሎ። ስለ ነገር በርቲዐኒ እንድሕር ከም ገለ ክበኪ ጀሚረ፣ ብጣዕሚ እየ ዝሓፍር። የሕፍር እዩ። ነቲ ጎንኻ ዘሎ፣ ኣነ ግና በሎ። ጉዳየይ ጉዳይ ክጽንክር ከሎ፣ ናብራ ክጽንክር ከሎ፣ ብኣምላኽ ምድሓነይ ዕልል ክብል እየ። ክሕጎስ እየ። ኢየሱስ ንዘለኣለም ጎይታ እዩ። በጃኹም ስምዑኒ፣ በጃኹም ስምዑኒ። Thank you, Lord. ኣነ ግን ኣብ እግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ። እግዚኣብሔር እቲ ጎይታ እንታይ እዩ? እስኪ ሓይለይ እስከ በል። ሓይለይ እዩ። ንሱ ነእጋረይ ከም ናይ ኢራብ ይገብረን፣ ኣብቲ በሪኽ ቦታይ እውን ከመላልሰኒ እዩ። እንተ ደኣ ኣብ ባዶነትኪ ንኣምላኽኪ እንዳረኣኪ ዓሊልኪ፣ እግዚኣብሔር ሓይሊ ክኾነኪ። ኣሜን። Listen, listen. እንተ ደኣ ኣብ ዝወደቅክዮ ውድቀት፣ ብሓጢኣት ይኹን ብስንፍና፣ ኣብኡ ንኣምላኽካ ሓይልኺ እንተጌርክዮ፣ ኣእጋርኪ በረኽቲ ክመላለሳ። ኣብ ዝዘመርኩሉ ኣእጋርኪ በረኽቲ ክትረኽቢ። ኣብ ዘመስገንኩሉ ኣእጋርኪ በረኽቲ ክትረኽቢ። ሎሚ ዝኾነ ሰብ ብሓይሊ ምስጋና ኣእጋሩ ኣብ በረኽቲ ክረግጽ ኢየሱስ። ኣታ ኣሜን በለኒ። ነቲ ጎንኻ ዘሎ ኣብ ኣዒንተይ በሎ። ናይ ምስጋና ንብዓት እዩ ዝፈስስ በሎ። ናይ ጭንቀት ንብዓት ኣይፈስስን እዩ በሎ። ኣነ ግና በሎ፣ ብኣምላኽ ምድሓነይ፣ ብኣምላኽ ሓይለይ፣ ብኣምላኽ ክብረይ ባህ ክብለኒ እዩ በሎ። ክዕልል ድማ እየ በሎ። ኣእጋረይ በሎ። ሎሚ ዝኾነ ምስጋና ዝተመልአ ሰብ ክለዓል እዩ። ብምስጋንኡ ኣእጋሩ ኣብ በረኽቲ ዝመላለሳ ዘይወርድ ሰብ። Listen, brother, ኣብ መንፈሳዊ ዓለም ዘይወርድ ሰብ ምስጋና ዝኽእል ሰብ እዩ። ኣታ ብራዘር፣ እዛ ህይወት ብዙሕ ዘየመስግን ነገር ኣለዎ፣ ኣምላኽ ግን ብዙሕ ዘመስግን ነገር ኣለዎ። ሻራባ ከሃልያ ላበርሴ፣ ነቲ ጎንኻ ዘሎ ሓወይ በሎ፣ ሎሚ ንሰማማዕ በሎ፣ ንጉዳይና ምርኣይ ገዲፍና በሎ፣ ንኣምላኽ ምድሓንና ንርአ በሎ፣ ብኡ ባህ ይበለና በሎ፣ ብኡ ንተሓጎስ በሎ፣ ብኡ ንዓልል በሎ። Listen, ኢሳያስ እንታይ ክትፈልጡ ኢኹም? ምድረ በዳን መሮርን ኢልካ ብእልልታ ክዕምብብ ኢልካ። ዝኾነ ሰብ ብዕልልትኡ ምድረ በዳ ከዕምቦ እዩ። ምድረ በዳ፣ ምድረ በዳ፣ መሮር፣ ገለ ነገር ዘይብሉ ህይወት ዕልልታ ምስ ኣስምዐስ ክዕምብብ እዩ። ሃሌሉያ! ሃሌሉያ! ኩሉ ሰላም እስከ በለኒ። ኩሉ ደሓን ይበለኒ። ኣነ በለኒ። ንምስጋና ተዓጢቐ ይበለኒ። ነፍሰይ ይበላ። ንምስጋና ኣእዳው ክልዕል በላ። እቲ ሰናይ ኣምላኽ ክበላ። ምሕረቱ ዘክርዮ በላ። ምሕረቱ ዘክርዮ በላ። ሕጂ ትበኺሉ ግዜ ኣይኮነን በላ። ሕጂ ትስሕቁሉ ግዜ ይበላ። ነፍሰይ ኣመስግን ይበላ። ነፍሰይ ንኣምላኽ ክብሪ ሃብለይ ይበላ። ነፍሰይ ንኣምላኽ ኣመስግንለይ በላ። ኦ! ሃሌሉያ! ኢየሱስ ጎይታ እዩ። ሎማዓንቲ ጉዳያት ረጊጽና ክንወጽእ ኢና ማለት እዩ። ኣምላኽ ምስክር እዩ። ብሓይሊ ምስጋና ደልዲልና ክንወጽእ ኢና። ብሓይሊ ምስጋና እምነትና በርቲዑ ክንወጽእ ኢና። ብሓይሊ ምስጋናን ኣምልኾን፣ ሃሌሉያ፣ ኣእጋርና በረኽቲ ክጎያ ክንጅምር ኢና። እመነኒ፣ ገለ ሰባት ካብ ድኻምኩም ክትወጹ ኢኹም። ገለ ሰባት ካብ ወዲቕኩሞ ዘለኹም ሓጢኣት ክትወጹ ኢኹም። ነቲ ጎንኻ ካብ ውድቀት በሎ። ብብኽያት ኣይትስኣን እዩ በሎ። ብምስጋና እዩ ትስኣን። ኣብቲ ውድቀትካ በሎ፣ ኣምላኽ ትንሳኤኻ እዩ በሎ። ኣብቲ ስንፍናኻ በሎ፣ ኣምላኽ ሓይልኻ እዩ በሎ። ኣብቲ ሓጢኣት ዝገበርካሉ በሎ፣ ኣምላኽ ጽድቅኻ እዩ በሎ። ኣመስግንዎ ንጎይታ፣ ጸልዩ። ሃሌሉያ። ሃሌሉያ። ኣብ ጎይታ ክትኮና ክንዘምራ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ጽሊ ኢና ሎማዓንቲ ብሓንሳብ። ኣሜን። ኣለኹም ኣብዚ ቤት ብሩኻት? ንጸሎት ተዳሊኹም ኣለኹም? እመኑኒ፣ ብሓቂ እየ ዝብለኩም ዘለኹ፣ ህያው ኣምላኽ ምስክር እዩ። ገለ ገለ ነገራት ምስጋና ክሳዕ ዘይብጻሕካ ኣይበጽሑን። ሃሌሉያ። ኢየሱስ፣ ሃሌሉያ። ክንጽሊ ኢና፣ ትንቢት ክበኩም እየ፣ ብሓይሊ ካብዚ ቤት ክንወጽእ ኢና። ክዳን ምስጋና ለቢስና ክንወጽእ ኢና። ኣሜን፣ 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 ኣሜን። ኣምልኾ መሊእና ክንወጽእ ኢና። ንነገራትና ብምስጋናና ክንስዕሮም ኢና። ኣምላኽና ዓብዪ ክንብሎም ኢና። እግዚኣብሔር ህያው እዩ ክንብሎም ኢና። Thank you, Jesus. ኩሉ ሰብ ናብ ጸሎት ይእቶ። ሃሌሉያ። ክንዝምር ኢና፣ ክነምልኽ ኢና፣ ክብሪ ንኣምላኽና ይኹን። Thank you, Jesus.